በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ አሜን። ስንክሳር ዘወርሃ መስከረም ዕለት 7 ዝንበብ ዝጽለ ናይ ወርሒ መስከረም ዕለት 7 ስንክሳር ወላዲት አምላክ ልሳን ኩነኒ ቅዱስ ሚካኤለይ ቅዱስ ገብርኤል ኣቦይ ብጸጋመይ ይቁምለይ አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ቅድስቲ ኤልሳቤጥን ቅዱስ ዲዮስቆሮስን ኣባ ሳዊሮስን ክቡር ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። ቅድስቲ ኤልሳቤጥ ብወንጌላዊ አንደበት ዝተመስገነት ኣዴና ቅድስቲ ኤልሳቤጥ ትውልዳ ካብ ነገደ ሌዊ እዩ። ሓረገ መውላዳ ድማ ካብ ቅዱስ ኣሮን ካህን ወገን ይምዘዝ። ካብ ኣሮን ብቴክታን ብጥሪቃን ወሪዱ ናብ ሄርሜላ ይበጽሕ። እዛ ሄርሜላ ትበሃል ሕያወይቲ ሰበይቲ ማጣት ዝበሃል ዝተባረኸ ሰብ ተመርዓዋ። 3 ብሩኻት ደቃ ወለደት። ነታ መጀመርታ ማርያም በልዋ፣ ንሳ ድማ ንቅድስቲ ሰሎሜ ወለደት። ነታ ካልአይቲ ድማ ሶፊያ በልዋ፣ ንሳ ድማ ንቅድስቲ ኤልሳቤጥ ወለደት። እታ ሳልሰይቲ ግን ዝተፈለየት እያ፣ ሃና ኢሎም ድማ ሰመይዋ። ንሳ ድማ ናይ ሰማይን ምድርን ንግስቲ ንዝኾነት ንቅድስቲ ድንግል ማርያም ኣዴና ወለደት። በዚ መሰረት ድማ ድንግል ማርያምን ቅድስቲ ኤልሳቤጥን ቅድስቲ ሰሎሜን ደቂ ሓፍትነታት እየን፣ ደቂ 3 ኣሕዋት ማለት እዩ። ቅድስቲ ኤልሳቤጥ ዕድሚኣ ኣብ ዝኣኸለ ግዜ ስመ ኣፀዋውዕኡ ዝኸበረ ሕያዋይ ካህን ናብ ዝኾነ ናብ ቅዱስ ዘካርያስ ኣመርዓዋ። ንሳ ሰበይቲ ሊቀ ካህናት ስለ ዝነበረት ክብራ ልዕል ዝበለ ነበረ። ወላ እኳ ቆልዓ ኣይሃልዎም እምበር ዘወትር ጸሎትን ጾምን ምጽዋትን ብምዝውታር ንነዳያን ድማ እንዳዘከረት እትነብር ኣደ እውን ነበረት። ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ካህን ዘካርያስ ቤተሰብ ዝኣክል ክብሩ ዝተገልጸሉ ፍጡር ኣሎ ኢልካ ምዝራብ ከቢድ እዩ። ቅዱስ ሉቃስ ወንጌሉ ዝጀመረ በዞም ቅዱሳን ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ዘካርያስ ካህንን ቅድስቲ ኤልሳቤጥን ድማ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚኣብሔርን ሕጋጋቱን ብዘይጉድለት ድማ ዝኸዱ ነበሩ ይብሎም ሉቃስ ምዕራፍ 1:6። ናይ ሰብ ንግደፎ እሞ ኣብ ቅድሚ እግዚኣብሔር ብዘይነቐፋ ምንባር ክንደይ ይረቅቕ። ነዚ ኣንክሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያንና ትውፊት ዕድሚኦም ናይ ቅድስቲ ኤልሳቤጥ 9 ናይ ቅዱስ ካህን ዘካርያስ ድማ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርጋኖም ልዕሊ ኩሎም ሰባት ዝኾነ ዓብይ ነቢ ምእንቲ ክህቦም መልኣክ ብስራት ቅዱስ ገብርኤል ለኣኸሎም። እዛ ቅድስቲ መስከረም ዕለት 26 ዓብይ ሰብ ጸኒሳ ን6 ኣዋርሕ ንርእሳ ሰወረት። ድንግል እመቤትና ማርያም ድማ ናብኣ መጽያ ሰላም ኣብ ዝበለታ ጊዜ ወላ እኳ ዘዕበየታ ጓላ እንተኾነት መንፈስ ቅዱስ ስለ ዝመልኣ ንኣደ ብርሃን ኣመስጊናታ እያ። ብርኽትን ብጽእትን ካብ ፍጥረት ዓለም ዝኸበረትን ምዃና እውን መስኪራ እያ። ኣብ ማህፀና ዝነበረ ናይ 6 ወርሒ ጽንሲ ድማ ናይ ኣደ ኣምላኽ ድምፂ ኣብ ዝሰምዐ ጊዜ ብደስታ ዘሊሉ እዩ። ንፈጣሪ እውን ስግደተ ስባሄ ኣቕሪቡ እዩ። ቅድስቲ ኤልሳቤጥ ኣኺላ ድማ ወምንትኑ ኣነ ከመ ትምጽኢ ሃብየ እሙ ለእግዚእየ በለታ። ኣደ ጎይታይ ትርጉም ድማ ኣደ ጎይታይ ናባይ ክትመጺ ካበይ ኮነለይ ክትብል ብትሕትና ተዛረበት። ምስ ኣደ ጎይታ ምስ ድንግል ማርያም ድማ ን3 ኣዋርሕ ኣብ ሓንቲ ቤት ቀነየት። ቅዱስ ዮሃንስ ካብ ዝውለድ 2 ዓመትን 6 ወርሕን ኣብ ዝኾነ ጊዜ ድማ ሰብኣ ሰገል ብምምጻኦም ኣብ ምድረ እስራኤል ንዝርከቡ ህፃናት ሄሮዶስ ቀተሎም።
ቁሩብ ጸኒሖም ድማ ኣይሁድ ንሄሮዶስ ስለ ቅዱስ ህፃን ነገርዎ። ክጽነስ ናይ ኣቦኡ አንደበት ዝዓጸወ ክውለድ ድማ አንደበት ኣቦኡ ዝኸፈተ ዮሃንስ ዝበሃል ህፃን ኣሎ እሞ ንዕኡ እውን ቅተል በልዎ። ኣዲኡ ቅድስቲ ኤልሳቤጥ ድማ ሒዛቶ ክትሃድም ከላ ንካህን ዘካርያስ ግን ኣብ ማእከል ቤተ መቕደስ ቀተልዎ። ኣረጋዊት ኤልሳ ኣዴና ኤልሳቤጥ ድማ ነቲ ህፃን እንዳዕበየት ኣብ ገዳመ ዝፍታ ን3 ወይ ከዓ 5 ዓመታት ቀነየት። ቅዱስ ዮሃንስ 5 ክሳብ 7 ዓመት ምስ መልኦ ግን ኣብኡ ኣብቲ በረኻ ኣዲኡ ዓረፈት እሞ ካብ ሰማይ ድማ ዘካርያስን ስምዖንን ወሪዶም ቀበርዋ። ቅድስቲ ኤልሳቤጥ ማለት ኣገልጋሊት ጎይታ ማለት እዩ። በረኸታ ረድኤታ ይሕደረና። ኣዲ ቅዱስ ዮሃንስ መጥምቅ ኣሜን። ቅዱስ ዲዮስቆሮስ ሊቅ እዚ ኣቦ ድማ ናይ ተዋህዶ ሃይማኖትና መሳልል እዩ። ኣብ 500 ክፍለ ዘመን ኣብ ግብፂ ተወሊዱ ዓብዩ። ብቆልዑኡ መጻሕፍቲ ተማሂሩ ንናይ ምናኔ ህይወት መረጸ። ጸኒሑ ድማ ናይ ዓብ ሊቅ ቅዱስ ቄርሎስ ኣገልጋሊ ኮይኑ ተምሃረ። ኣገልጋሊ እውን ኮነ። ኣብ ግዜ ጉባኤ ኤፌሶን ድማ ንቅዱስ ቄርሎስ ተኸቲሉ ከይዱ ተሳቲፉ እዩ። ኣብ 444 ዓመተ ምህረት ንዓብ ሊቅ ተኪኡ ናይ እስክንድርያ መበል 25 ፓትርያርክ ኮይኑ ተሾመ። ን7 ዓመታት ድማ መጽሓፈ ቅዳሴን እምቅድመ ዓለምን ወሲኹ ብዙሕ ድርሰታት ደረሰ። ብጽቡቕ ግስነት ከዓ ንህዝቡ ሓለዎም። ንዘመነ ሰማዕታት ተኸቲሉ ዝመጸ ናይ መናፍቃን ዘመን ክኸውን ከሎ ድማ ን150 ዓመታት ዝኣክል መናፍቃን ከም ኣሸን በዚሖም እዮም። በዚ ልክዕ ከዋኽብቲ ቅዱሳን ሊቃውንቲ ነበሩ እሞ በብግዚኡ ጉባኤታት እናሰርሑ ንመናፍቃን ኣሕፊሮም ንምእመናን ከዓ ኣጽኒዖም እዮም። ኣብ 451 ዓመተ ምህረት ዝተፈጸመ ፍጻሜ ግን ክሳብ ሕጂ እቲ በሰላ ዝለቅቕ ኣይኮነን። ንጉስ መርቅያንን ጳጳስ ልዮንን ንናይ ንስጢሮስ ትምህርቲ ኣለባቢሶም ከምህሩ ምስ ፈተኑ ግጭት ብምፍጣሩ ቤተ ክርስቲያን ንመጀመርታ ግዜ ናብ 2 ተኸፈለት። ኣብቲ ጉባኤ ዝነበሩ 636 ጳጳሳት ስቃይን ሞትን ፈሪሖም ብክሕደት ኣብ ልዕሊ መጽሓፍ ብምፍራሞም መለካውያን ልዕሊ እግዚኣብሔር ንንጉስ ዝእዘዙ ተባሃሉ። እቲ ጉባኤ ከዓ ጉባኤ ከለባት፣ ኣኼባ ኣኽላባት፣ ጉባኤ ኣብዳን፣ ጉባኤ ሕማቃት ተባሃለ። ቅዱስ ዲዮስቆሮስ ግን ኣብቲ ናይ ክሕደት ኣይፈርምን ካብ ምባል ሓሊፉ ነቶም መናፍቃን ኣወገዞም። በዚ ምክንያት ናብ ጋግራ ደሰት ምስ 7 ደቂ መዛሙርቱ ኣሳደድዎ። ኣብኡ ድማ 3 ዓመታት ጸኒሑ ኣብ 454 ዓመተ ምህረት ዓረፈ። ቅዱስ ዲዮስቆሮስ ቅድሚ ምዕራፉ ኣብታ ዝኸደላ ወይ ከዓ ዝተሰደደላ ደሰት ጋግራ ን3 ዓመታት ብዙሕ መከራ ካብ መናፍቃን በጽሖ። ንሱ ግን ብትዕግስቱን ብትምህርቱን ንብዙሓት ናብ ሃይማኖት መለሰ። ቤተ ክርስቲያን ንዕኡ ኣበ ተዋህዶ ናይ ተዋህዶ እምነት ኣቦ ሓርበኛን ትብሎ። ዝተጨነቐ የተነጨ ጺሙ ወይ ከዓ ዝተረገፈ ዝተነጸየ ጽሕሙ ማለት እዩ። ዝረግፉ ኣስናኑ ዝፈሰሰ ደሙ ክሳብ ሕጂ ዓብይ ምስክር ናይ ሃይማኖት ፍሬን እዩ። ያስተጻን ህየ እልሃለው ደቂቀ ዘተነጽየ እምነ ጽሕሙ ወእም ኣስናኑ ዘወድቀ ፍረ ሃይማኖቱ ፈነወ ብሔረ ርሁቀ ከም ዝብል በረኸቱ ይሕደረና። ኣባ ዓብይ ኣባ ሳውርያኖስ ናይዚ ቅዱስ ሰብ ስም ዝጽውዕ ኣፍ ክቡር እዩ። ጣዕሚ ህይወቱ ተዛሪብካ ዝውዳእ ኣይኮነን። ንሱ ኣብ ውሽጢ ቤተ ክርስቲያን ዝበቆለ 30-60 ፍረ ዘፍረየ ናይ መንፈስ ቅዱስ ተኽሊ እዩ። ብትውልዱ ሮማዊ ክኸውን ከሎ ዝተወልደ ኣብ 309 ዓመተ ምህረት እዩ። ወለዱ በዚ ናይ ቅዱስ ኣዝማድ በቲ ድማ በዓል ጸጋታት ነበሩ። ንሶም ንወዶም ጥበብ ስለ ዝመረጹ ናይ ግሪክ ፍልስፍና ናይ ዮናናውያን ጥበብን ኩሉ ተምሃረ። ድሕሪኡ ብሓደ ልቡ ብሉይን ሓዲስን ተማሂሩ ምስ ወድአ ወለዱ ዓረፉ። ቅዱስ ሳዊርያኖስ ድማ ናይ እግዚኣብሔር
ንእግዚአብሔር መሃብ ኣለኒ ኢሉ መዓልቲ ንነዳያን ከብልዕን ከሰትን ንነዳያን ክበጽሕ ይውዕል። ምሸት ክብል ድማ ናብቲ ቅዱስ ንጉስ ኣኖሬዎስ ቤተ መንግስቲ ኣትዩ ጎኑ ተዓጢቑ ምስ ንጉስ ክሰግድን ክጽልን ይሓድር። ውዳሴ ኸንቱ ምስ በዝሖ ንብረቱ ኩሉ ንነዳያን ኣካፊሉ ገብላ ናብ እትበሃል ዓዲ ኸይዱ መነኮሰ። ኣብ ሓፂር ግዜ ድማ ናይ ብዙሓት ነፍሳት ኣቦ ኾነ። ብዙሕ ተኣምራት ድማ ሰርሐ። ቁሩብ ጸኒሑ ድማ ናይ ገብላ ኤላ ጳጳስ ኮይኑ ተሾመ። ኣብ ዘመነ ሽሞቱ ድማ ድቃስ ኣይተመልከተን። ብሓፂር ተዓጢቑ ደኣ ንዘይኣመኑ ንምእማን ደኸመ እምበር። ጎይታ ምስኡ እዩ እሞ ንኣይሁድን መተተኛታትን ኣህዛብን ኩሎም ኣእሚኑ ኤላ ወይ ከዓ ገብላ ሓንቲ ናይ ክርስቶስ መንጋ ኮነት። እቲ ዝገርም ካብ ለውሃቱ ዝተላዕለ ንሰይጣን ከይኣቱ ከልኪልዎ ኣብ መንገዱ ቆይሙ ከልቅስ ይርአ ነበረ። ቅዱስ ሳዊርያኖስ ብዙሕ ድርሳናት ደሪሱ እልፍ ፍረ ድማ ኣፍርዩ ኣብ 100 ዓመቱ ኣብ 408 ዓመተ ምህረት ዓሪፉ ብኽብሪ ተቐብረ። በረኸቱ ይሕደረና ኣሜን። ቅዱሳን ኣጋቶንን ጴጥሮስን ዮሃንስን ኣሞንን ኣዶኦም ራፊቃን ሰማዕታት ቅድስቲ ራፊቃን 4 ደቃን። ንቅድስቲ ራፊቃን ን4 ደቃን ማለት ንኣጋቶን ንጴጥሮስ ንዮሃንስን ንኣሞንን ጎይታና ንኹሎም ብራእይ ተገሊጹ ብስሙ መስኪሮም ሰማዕታት ከም ዝኾኑ ነገሮም። ኣቐዲሙ ከዓ እቲ ዓብይ ኣጋቶን ኣብ ሃገሩ ተሸይሙ ኣብ ስልጣን ኮፍ ኢሉ ነበረ። ናይ ጎይታና ናይ ሰማዕትነት ጻውዒት ተቐቢሎም ድማ ካብ ላዕለዋይ ግብጺ ካብ ቁስ ኣውራጃ ተበጊሶም ኣብ ቅድሚ እቲ ከሓዲ መኮንን ዲዮናስዮስ ስለ ናይ ጎይታናን ኣምላኽናን ኣምላኽነት መስከሩ። እቲ መኮንን ከዓ ብዙሕ ስቃይ ኣውረደሎም እሞ ጎይታና ድማ ብተኣምራት ካብ መከርኦም ከድሕኖም ዝረኣዩ ብዙሓት ሰባት ምስ ኣመኑ እቲ መኮንን ድማ ብጣዕሚ ተቆጢዑ ጽኑዕ ስቃይ ኣውረደሎም። ምስ ስቃይ ኣብ ዝሰልቸዎ ግዜ ድማ ናብ ናይ እስክንድርያ ገዛኢ ናብ ኣርማንዮስ ለኣኾም። ከሓዲ ኣርማንዮስ ድማ ስጋኦም ቆራሪጹ ኣብ ውሽጢ መንኮራኩር ኣእተዎም። ነገር ግን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ጥዑያት ገይሩ ፈወሶም። ደጊሞም ድማ ዘቕዚቖም ሰቐልዎም። ሕጂ እውን ጎይታና ኣድሓኖም። ብተኣምራቶም ድማ ብዙሓት ብጎይታና ኣመኑ። ኣብ መጨረሽታ ከዓ ርእሶም ብሰይፍ ቆሪጾም ስጋኦም ናብ ባሕሪ ደርበይዎም። ቅድስቲ ራፊቃን 4 ደቃን ድማ ሰማዕትነቶም በዚ ፈጸሙ። ዝተኣዘዘ መልኣኽ ድማ መጺኡ ከዓ ንሓደ በዓል ጸጋ ናይዞም ቅዱሳን ስጋ ዘሎ ነጊርዎ ከውፅኦን ብኽብሪ ከቐምጦን ኣዘዞ። እቲ በዓል ጸጋ ድማ ናይዞም ቅዱሳን ስጋኦም ካብቲ ባሕሪ ኣውፂኡ ዘመነ መከራ ክሳብ ዝሓልፍ ብኽብሪ ኣቐመጦ። ካብ ስጋኦም ከዓ ብዙሕ ተኣምራት ተገሊጾም ተረኣዩ። ናይዞም ሰማዕታት ረድኤት በረኸቶም ይምሓረና፣ ብጸሎቶም ይምሓረና ኣሜን። ናይዞም ኩሎም ከዋኽብቲ ቅዱሳን ዝኾኑ ቅዱሳን ከዋኽብቲ ኣምላኽ ዝኾኑ ብሃይማኖቶም የዕጥቐና፣ ካብ ኩሉ ክፉእ ድማ የርሕቐና፣ ካብ በረከቶም ድማ ይኽፈለና ኣሜን። መስከረም 7 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣዴና ቅድስቲ ኤልሳቤጥ፣ ቅዱስ ዲዮስቆሮስ ሊቅ ናይ ተዋህዶ ሃይማኖት ኣቦ፣ ዓብይ ቅዱስ ሳዊርያኖስ፣ ቅድስቲ ሃና ናይ ኣደ ብርሃን ኣደ ልደታ እያ። ቅዱሳን ኣጋቶን ጴጥሮስ ዮሃንስ ኣሞንን ኣዲኦም ራፊቃን ሰማዕታት። ወርሓዊ በዓላት ድማ ቅዱስ ስሉስ ቅዱስ ኣብ ወልድ መንፈስ ቅዱስ ፈጣሪያን ዓለም፣ ኣባ ጊዮርጊስ ዘጋስጫ፣ ኣባ ሲኖዳ ናይ ባሕታውያን ሓለቓ፣ ኣባ ዳንኤል ዘገዳመ ሲሓት፣ ኣባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ፣ ቅዱስ አግናጢዮስ ንኣንበሳ ዝተዋሃበ። ኣሜን ኣሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕምብ። ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። በረኸትን ረድኤትን ናይ ኩሎም ቅዱሳና መስኩላትና ይወዓል። ኣሜን ወኣሜን ወለኩሉ መላእክቲ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ
ከማሁ በምድር ሲሳየነ ዘለለዕለትነ ሀበነ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘውስተ መንሱት አላትነ ወበልሐነ ኩሎ ኩስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናኪ ወድንግል በሥጋኪ እመ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማጸነብኪ ኪዳንኪ አሜን አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።